سممع بريتوريا فريسي كبل تنحوحات تلاوت سممع كم تقبلن حدوش بريزيدانت تግራይ كمرጽ كم زدلن أفليت الله بريزيدانت جنرال تادس ورد بوغونن العلوت حلفت أكيب ودحر حز تأزاز كابو طرح كقبول قطين ممرحي أم حلالي فلام عب كتما مغلا حويسا بعصرت عبيت ختماتات إثيوبيات قاوم سلفي تتوعم بشعبيات مرح من قصير ترى استنبرلو كل مدى عالم لخ كل عالم حتى انت غريب الله سلام تعنا حبلنا بيتسب كل ميديا ساعات زحزنا محابريتات بقند نتبتات فليمنا نسنا مكتتالكم بخبر بمعدام ناب زرزر مبيلنا نلعل عسر عامتك أن تحطو هزبي كوين تنحط أقام قلقالو تحيل إلكتريك كم زفتح جنرال تعدس ورد قليجم بريزيدانت جزاو ممحدار تقراي لتنال الجنرال تعدس ورد نززبلا تمال مازيا حاد كلتشان عصر شومن تنعم تمرز كورداتات شرارو تحتها ديابون ما خلا ديابون توكيلوم نزمتو أب بيتحفوتو تقبيلو ترعانو ما بزد دامت الوقتيم ازوم توكلتي نزقربو ترعان مسرت بمقبار بزوخن يخون من قدي ازننا وحوان تنحط كم زفتح بريزيدانت جنرال تادس ورده أجنزي بالله بريزيدانت جنرال تادس ورده أبتي كابيك قدم كبل باكال كيدو كم استعذبه زي قالت أن تخون ناي كتما شرار هزبي بحفش ما تحت أديابون ما خلاي أديابون كم دما بتخابي موالن وايم بمفساس إنفست نزقبرو ناي حيل إلكتريك تأجم مخنيات كخون كم زي بالله حبير الله وانا سرح مكايد حيل إلكتريك إثيوبيا ريجن سمين ايتروبي البوغونو نزقم بجزاونتن بزلاقن مفتاح زكالو خلو نمقبار مسحيلتات إلكتريك إثيوبيا بمخان كمسرح قاليج علام نلعل 10 عامات زلقت أقام نوس تابع حيل إلكتريك أب كتما شرارو متكال زاقيد ملاش زي رخبه مخانو زي قالتو توم ترحان زقربو ابتخاب زلو ناي مانفاكتشرينج يخونو اغرو بروسيسينج اندستريتات سراحت كبيد محلخا خوينو كم زلو ارديام بتوساخي مبراحتي بفرقا كم زخونه زحبرو وزوم لوخان اتخابي برتوع مقود زلو مستمخانو قلقالو تحيل الكتريك بسفيحو كم زدلي قليتو معلوم سممع بريتوريا فريسي قبل تنحوحات لو تسممع كم زغبلن حدوش بريزيدانت تግራይ كمرጽ كم زدلن أفليتهم بريزيدانت جنرال تعدس ورد بوغونو نلعلوت حلفت أكيبو دحر حزي تأزاز كاب وطرح كقبولو قطين ممرحي أم حلالي فولو تباهيلهم من وح سلطان جنرال تعدس ورد كاب أفلوتن تساتفون حوحات وطاي كبلون مجلس حوحات ملاخيتو لام بريتوريا فريسيو ناي كرمخينات زنبر بيت مخر تግራይ جيركم ناب منغستن نتاي ملسن كبل زغني حوحات حزي بريتوريا لأيو أي فرسن تفرارمتي تزراربنا ببريتوريا مسرت نايجزاو ممحدار بريزيدانت كنشوم يقبل نازبل تحستو زلو مقلتي أو تيولام هزباويان حرنة تقري حوحات مالا بفيسبوك قطوا بزوجو مقلتي منقسي تشيبيام نعد مسلطان جزاو ممحدار كلل تقري منوحو نوعل سم مع بريتوريا زي تحسي بمفال تقايم ولام عابتي مقلتي اتنسلس عمتات زي تنحق جزاو ممحدار تقري بمسرت اتسمم مع زغمتو بزرر بحوحاتن منقسي إثيوبيا استطاعي شيلهم بمسعى بنت خنقين منقسي إثيوبيا مغزلتاتي نسمم مع بريتوريا بمتحاس كفتشمام زيصنحة تقبرات قديوم ممحدار تقراي سمم مع بريتوريا بزوج حقن نتسمم مع ملء بملء بمتحاس ان حدا عمد كنا وحموسانو تقايم ولا هزباويان حرنة تقراي حوحات عد مسلطان قديوم ممحدار تقراي منوحو كلتاو بوليتيكا وزررب اسما مع تاكلات زي تقبرلن كابافلو تساتفون هزباويان حرنة تقراي وحات وطاي استمحلالفن بين وسان منقسي إثيوبيا مخانو نملا هزبنا أدرادرتي سمم مع بريتوريان محبرسب على من كنفلت نفوتيلهم بعد مسلطان غزاو ممحدار كلل تقراي نحد عمد كمستناو حبيت صحفت قدماي مينستر بسول سافلو يطمنبارو ايرسعن اب زحلف حيدت معلتات اتي نحد عمد اب سلطان زصنحم بريزيدانت ناي تخلل ليتنال جنرال تادس ورده ناب اديس ابا بمخاد مسب سلطان فيدرالاو منغسي كزرارب مقناي فلطيوم بسولس مس قدماي مينستر ابي بمرخاب ان حد عمد صبصاب فصاص مسرح كم زغربه منغساو معخنا زينا حبيره نيرن اتي جنرال قدم حد عمد نيغيتاچو ردا بمتكايو سلطان تقصاصيروم بيت صحفت قدماي مينستر بمحبراو ميديا فيسبوك ابزو تحاصير حبريتام بمسرت حق منغس عنقد 62 ازبار 9 كمون اواج قصري 359 ازبار 1995
5 عنቀጽ 14 ንኡስ عنቀጽ 2 እዝባር ለም ቤት ምክር ሚኒስትራት ንግዚያዊ ምምሕዳር ትግራይ አመልኪቱ ብዘጽደቆ ደንቢ 479 እዝባር 2013 عنቀጽ 4 እዝባር 2 ብመሰረት ዘቕረበ ጸብጻብ ሓደ ዓመትን ካብ ሚያዝያ 1 2018 ዓመተ ምህረት ጀሚሩ ሽመት ሌተናል ጀነራል ታደሰ ወረደ ንሓደ ዓመት ከም ዝናውሐ ኣመላኺቱ እዩ። እዚ ዝሓለፈ ዓመት ብሰንኪ ዝተፈጠረ ዘይምቅናው ኣብ መንጎ ኣዲስ ኣበባን መቐለን ወጥሪ ሰፊኑ ከም ዘሎ ይፍለጥ። ብወገን ሰመዝ ትግራይ ስሩዕ ባጀታዊ ደገፍ ካብ ፌደራላዊ መንግስቲ ብዘይምርካቦም እኹል ኣገልግሎት ንህዝቢ ክህቡ ከም ዘይከኣልዮም ክዛረቡ ጸኒሖም። መራሕቲ ትግራይ ምስ ኤርትራ ዘካይድዎ ዘለው ጽምዶ እውን ንሰመዝ ፌደራል ባህ ካብ ዘየበለ ጉዳያት ሓደ እዮም። ኢትዮጵያ ብዝመጽእ ጉንበት መበል 70 ሃገራዊ ምርጫ ንምክያድ ኣብ ምድላው ትርከብ። ኣብ ዝተፈላለዩ ዞባታት ተሃገር ሰልፍታት በኸትዕን ጎስጓስን ይወዳደረሎ ሃገራዊ ቦርድ ምርጫ ንቁጣታት የዳለሎ መዝገባ ምርጫ ድማ ይቅጽለሎ እንትኾነ ግን እዚ ኩሉ ዕማማት ኣብ ትግራይ ሓዚ ደው ኢሉ ዘሎ ካብዚ ሓሊፉ ነቲ ኣብ መንጎ መራሕቲ ትግራይን ፌደራላዊ መንግስትን ዘሎ ምትፍናን ናብ ካሊእ ደማውን ኣዕናውን ኩናት ከይምራሕ ዓብይ ስጋት ይፈጢሩ ዘሎ ክልል ትግራይ ኣብቲ ኣብ ሕዳር 2020 ዝተወልዐ ኩናት 2 ዓመት ከቢድ ሰብኣዊ ክሳራን ዕንወት ትሕተ ቅርጽታትን ከም ዝወረዳ ይዝከር እዩ። ካብዚ ብተወሳኺ ንሰራዊት ትግራይ ሓዊሱ ዝተፈላለያ መንግስታውን ዘይመንግስታውን ውዳበታትን ምምሕዳራትን ኣብ ሽመት ፕሬዚዳንት ጀነራል ታደሰ ወረደ ናይ ተቃውሞ መግለጽታትን ምውጻእ ምንቅስቓስ ይገብራ ከም ዘለዋ ምንጭታት ሓቢሮም ኣሎም። ህወሓት ሽመት ጀነራል ታደሰ ወረደ ካብ ኣፍልጦይ ወጻኢ ምባሉ ስዒቡ ንሰራዊት ትግራይ ሓዊሱ ዝተፈላለያ መንግስታውን ዘይመንግስታውን ውዳበታትን ምምሕዳራትን ኣብ ሽመት ጀነራል ታደሰ ናይ ተቃውሞ መግለጽታትን ምውጻእ ምንቅስቓስ ይገብራ ከም ዘለዋ ምንጭታት ሓቢሮም ኣሎም። ትማሊ ጀነራል ታደሰ ወረደ ንሓለፍቲ ዞባታት ኣኪቡ ከጠንቀቕ እኳ እንተውዓለም ብኣንጻሩ እቶም መራሕቲ ዝሕጋዊ ሽመት ሒዝካ ንዓናን ንህዝቢ ትግራይን ተወሰኸ ጸገም ክትኮን ኣይንፈቅድን ኢሎም ከም ዝተቃወሙ እዮም እቶም ወገናት ገሊጾም ዘሎም። ፕሬዚዳንት ጀነራል ታደሰ ወረደ ብውድብ ሕወሓት ፕሬዚዳንት ንክኸውን ተሓሪው ዝቐረበ እዩ። ብመሰረት ሕቶ ሕወሓት ድማ ፕሬዚዳንት ኮይኑ ይኹን እምበር ነዚ ዘይተዋሓጠሎም ገለ ኣካላት ጸላዕላዕ ከብሎም ጀሚሮሎ ዝብሉ ገለ ተቃወምቲ ድማ ብግልጽ እውን ካብ ውድብ ሕወሓት ዝተዋሃበ መግለጺ በይናዊ ውሳነ ናይ ብልጽግና ጥራሕ ከም ዝኾነ ንማሕበረሰብ ዓለም ግልጽ ገይረሎ ዝብሉ ኮይኖም ስለዚ ጸገም ትግራይ ብፍላይ ድማ ተመዛበልቲ ወገናትና በዝግበር ዘሎ ሳሪሃ መሪሃ ዝፍታሕ ኣይኮነን ነዚ ቅድሚ ሕዚ ይኹነለ ኢልካ ዝሓረኻዮ ሰብ እሞ ድማ ናይታ ውድብ ዓንዲ ሕቆ ምዃኑ እናተፈለጠ ካልእ ሳሪሃ መሪሃ እንታይ ኣምጾ ጀነራል ታደሰ ልዕልቶም ሕወሓት ኢና ዝብሉ ሕወሓት ምዃኑ ብጋህዲ ኣብቲ ዝሓለፈ ዓመት ርኢና ኢና ክብሉ እዮም ዝሕብሩ ዘሎም። ብሻዕብያ ዝምራሕ መንግስቲ ኤርትራ ዝተነበረሉ ኩለ መዳይ ዓለም ለኸ እገዳ ክለዓል ማሕጽንታ ቀሪቦም ኣብ ጀኔቫ ስዊዘርላንድ ኣብ ዝተኻየደ ህግራዊ ዋዕላ ሰብኣዊ መሰላትን ጽልዋ እገዳ ንዝተሳተፈ ሚኒስተር ጉዳያት ወጻኢ ኤርትራ ዓስማን ሳልሕ ነቲ ካብ ህግራዊ ሕጊ ወጻኢ ይኸዳ ብዘለዋ ሓያላት ሃገራት ኣብ ላዕሊ ምምዕባል ዝርከባ ሃገራት ብዝግበር ብሓደ ወገን እገዳ ዝፍጠር ዘሎ ከቢድ ሰብኣውን ቁጠባውን ቁልውላው ብትሪ ኮኒንዎላ ሚኒስተር ጉዳያት ወጻኢ ኤርትራ ኣብቲ ኣብ ሚያዝያ 2026 ውዕው ዓላብ ዘስሙዕ መደረ ነቲ ሕዚ ዘሎ ህግራዊ ፖለቲካዊ ስርዓት ሕጋውነት ዘይብሉ ንቻርተር ሕብራት ሃገራት ዝጥሕስ ላላውነት ካልኦት ሃገራት ዝጥሕስ ሓደ ወገን እገዳታት ተሸሚሙ ከም ዘሎ ነቒፎም ኤርትራ ካብ 2009 ክሳብ 2018 ኣቆጻጽራ ኣውሮፓ ብዘይ ዝኾነ ጭቡጥ መርቱዕ ብዝኾነ ፖለቲካዊ ውሳነ ብባይቶ ፀጥታ ሕብራት ሃገራት ዝተገበረ እገዳ ከም ዝነበረት ዘዘኻኽረት ሚኒስተር እዚ እገዳ ምስ ተለዓለ እውን እንትኾነ እቲ ሃገር ብጸለውቲ ሃገራት ምዕራባውያን ዝተገበረ ተደራራቢ ሓደ ወገን እገዳ ክሳብ ሕዚ ካብ ህግራዊ ስርዓት ፋይናንስ ተነጺላ ከም ዘላ ኣብሪሄላ በዚ ምኽንያት ድማ እቲ ሃገር ስሩዕ ንግዳውን ልምዓታዊ ፋይናንስን ትራንዛክሽን ክተካይድ ኣይትኽእልን ኣይተ ዑስማን ዘጉልሖ ቀንዲ ጸገም ኣብ ልዕሊ ዓለም ለኸ ትካላት ፋይናንስ ተጋነነ ፍርሒ እዮም ባንክታት ካብ ሓያላት ሃገራት ክመጽእ ዝኽእል መቕጻዓትን ዕንወትን ዝያዳ ሃዲመን ኣለዋ ሕጋዊ ንግዳዊ ንጥፈታት ከይተረፈ ይዕገት ኣለዋ ኣብ ወረቐት ሰብኣዊ ሓገዝ ይፍቀድ እዩ ዝብል ፍሉይ ሕጋዊ ነጻነት እኳ እንተሃለዎ ብተግባር ዝሕጊ ባንክታት ነቲ ትራንዛክሽን ስለ ዝፈርሑ ኣድማዓኖ ተጥፍየሎ ኢሉ እዚ ምሕላው ሰብኣዊ መሰላት ብዝብል ጉልዋብ ዝግበር እገዳታት ብሓቂ ንባዕሉ ግህሰት ሰብኣዊ መሰላት ምዃኑ እቲ ሚኒስተር ገሊጹላ ብሰንኪ እዚ ኢዶን ናው እገዳ ህዝቢ ኤርትራን ህይወት ዘድሕን መድሓኒትን ናውቲ ሕክምናን ክረክብ ከም ዘይከኣለን ተጸጊሙ ከም ዘለን እውን ጠቒሶም ዘመናዊ ማሽነሪታት ናብ ጽላት ሕርሻ ምእታው ዘይምኽኣል ንውሕስነት ምግቢ ኣብ ሓደጋ ዘእትዎ ኮይኖም
ከም ዝተማይን ቀረብ ሓይሊ ኤሌክትሪክን ዝኣመሰሉ ትሕተ ቅርፂ ንምህናፅ ዘድልዩ ፋይናንሳዊ መስመራት ሙሉእ ብምሉእ ተዓፅዮም ኣለዉ ኢሎም ኤርትራ ነዚ ሰብኣዊ ቅልውላዊ መሰረታዊ መፍትሕታት ኣብቲ ዋዕላ ዘቕረበት ኮይና መጀመርያ ማሕበረሰብ ዓለም ናብ ማእኸላይነት ቻርተር ሕቡራት ሃገራት ተመሊሱ ሓያላት ሃገራት ንረብሓን ዝገብሮ እገዳ ከብቃዕ ክቃለስ ይግባእ ካልኣይ ትካላት ፋይናንስ ንሰብኣዊ ዕላማታትን መሰረታዊ ድሌታትን ብዘይ ፍርሒ ዝኸውን ገንዘብ ከሰጋግራ ዝኽእል ብህፁፅ ዝተሓለወ ፋይናንሳዊ መስመር ክቐውም ፀዊዕሎም ሳልሳይ ኣንፈት ድማ ብዘይ ሕጋዊ እገዳ ንሰባት ዝጎድኡ ሃገራትን ትካላትን ተሓተቲ ዝገብርን ንዝተጎድኣ ሃገራት ካሓሳ ዝህብን ሕጋዊ ቅርፂ ምፍጣር ዝብል እዮም ፖለቲከኛታት ንእገዳታት ዕላማን ግዝያውን ኢሎም ክስእልዎን ከለው እቲ ክውንነት ግን ሰፊሕን ኣፈላላይ ዘይብሉን ኣብ መዓልታዊ ሂወት ንጹሓት ሰባት ዓብይ ጽልዋ ዘለዎን ምዃኑ ኣብሪሆላ ሚኒስተር ጉዳያት ወፃኢ ኤርትራ ኣይተ ዓሱማን ሳልሕ ማሕበረሰብ ዓለም ነዚ ክውንነት ተረድዮም በደሉ ብትብዓት ክእርሞ ኣተሓሳሲቡላ ጉዳይ ምርካብ ምላሽ ሕቶ ኣፍ ደገ ባሕሪ ኢትዮጵያ ምክንያታዊ ክብል ኣባል ፓርላማ ኣውሮፓ ቴር ማርያኒ ገሊጾም ኣብ መበል ራብዓይ መድረኽ ዘተቀይሕ ባሕርን ባሕረ ስላጤን ኢንስቲትዩት ጉዳያት ወፃኢ ዝተረኸበ ኣባል ፓርላማ ኣውሮፓ ቴሪ ማርያኒ ንኢዚኣ ከም ዝበሎም ጉዳይ ምርካብ ምላሽ ሕቶ ኣፍ ደገ ባሕሪ ኢትዮጵያ ምክንያታዊ ክብል ገሊጽዋ ከም ባብ ኤልመንደብ ዝበሉ ጸበብቲ መተሓላለፊ ባሕሪ ብምዕጫዎም ኣብ ቀረብ ንዳድን መዳበርያን ኣውሮፓ ልዑል ጽልዋ ናሓደር እዮም ኢሎም ኢትዮጵያ ኣብዚ ስትራቴጂካዊ ዞባ ትርከብ ቁልፍ ሃገር ከም ዝኾነት እውን ሓቢሮም ኣብ ስምምዕነት ሕጊ ባሕሪ ሕድሕድ ሃገር በር ባሕሪ ክህልዋ ከም ዝግባእ ብግልፂ ከም ዝተቐመጠ ኣረድዮላ ኣውሮፓ ኣብቲ ዞባ ዘላቒ ሰላም ንኽህሉ ልዑል ድሌት ከም ዘለዋ ዝገለጸቲ ኣባል ፓርላማ ኣውሮፓ ነዚ ድማ ምርካብ በር ባሕሪ ኢትዮጵያ ምክንያታዊ ጉዳይ ክብል ኣመላኺቶላ እዚ ድማ ንኢትዮጵያ ጥራይ ዘይኮነስ እቲ ዞባ ንምርግጋእን ድሕንነት ዓለም ለኸ መስመራት ንግዲ ንምርግጋፅን ወሳኒ ከም ዝኾነ ተዛሪቦም ኢትዮጵያ በአፍሪካ በበዝ ሕዝቢ ኣብ ቅድሚት ካብ ዘለዎ ሃገራት ተሓንቲ ኮይና ዋና መቐመጢት ሕብረት አፍሪካ ብምዃና በር ባሕሪ ግዜ ምህላዋ ምክንያታዊ ኮነን ክብል ገሊጹላ እዚ ከም ዘሎ ኮይኑ ባንክ ዓለም ብሰንኪ ኩናት ማእኸላይ ምብራቕ ኣብ ትሕቲ ሰሃራ አፍሪካ ዝነበሮትን ብዓብየት ተጉዲለሎ ኢትዮጵያ ንልዑል ጸቕጢ ወጻእታትን ሓደጋቶት ሓዋላን ተቃሊዓ ምህላዋ ድማ ኣመላኺቶም ኣብ መንጎ ኣሜሪካን ኢራንን ክካየድ ዝጸንሐ ግጭት ዘስዕቦ ቁጠባዊ ቅልውላው ነተን ኣብ ምሕዋይ ዝርከባ ቁጠባታት ዞባ ይጎድ ከም ዘሎ ዘጠንቀቐ ባንክ ዓለም ኣብ ትሕቲ ሰሃራ አፍሪካ ዝነበሮትን ብዓብየት ኣውሪዶላ እዚ ድማ ከም በዓል ኢትዮጵያ ዝኣመሰለ ሃገራት ኣሉታዊ ጽልዋ ከም ዘሓድር ኣፍሊጦም ሮይተርስ ንጸብጻብ ባንክ ዓለም ብምጥቃስ ኣብ ዝሰርሖ ጸብጻብ እቲ ባንኪ ኣብ 2018 ዕብየት ዞባ 4.1 ሚእታዊ ክኸውን ምዃኑን እዚ ድማ ካብታ ኣብ ዝሓለፈ ወርሒ ጥቅምቲ ዝተገመተ 4.4 ሚእታዊ ከም ዝወረደን ኣተንቢሆላ ምክንያት ናይዚ ምትዕራይ እዚ ኣብ ማእኸላይ ምብራቕ ኣብ ወርሒ ለካቲት ዝጀመረ ኩናት ዋጋ ነዳድን መዳበርያን ብምውሳኽ ዋሕዚ ኢንቨስትመንት ብምዝሓሉ ምዃኑ ኣመላኺቶም ድሮ ኣብ ትሕቲ ማክሮ ኢኮኖሚያዊ ጸቕጢ ትርከብን ነዳዲ ካብ ወጻኢ ተእትውን ኢትዮጵያ ብወሰኽ ዋጋ ጻዕትን እታወታት ሕርሻን ዝያዳ ጸቕጢ ከም ዝተወሰዳ እቲ ጸብጻብ ኣመላኺቶላ እቲ ባንኪ ኢትዮጵያ ብምብራቕን ደቡብን ኣፍሪካ ካብ ዝደኸማ ኢኮኖሚ ሃገራት ብምምዳብ ግዳማዊ ስንባደታት ተቓላዕቲ ምዃነን ኣፍሊጦላ ከም ጸብጻብ ኪላታት ቁጠባ እቲ ባንኪ ዋጋ ነዳድን መዳበርያን ብሓያል ወሰኽ ዝተራእዩ ኮይኑ ቀንዲ ምክንያት ምውራድ ቁጠባተን ሃገራት ዋጋ ነዳዲ ምዃኑን ገሊጾም እቲ ጸብጻብ ንኢትዮጵያ ቁልፊ ምንጪ ሸርፊ ወጻኢ ዝኾነ ሓወላ ብዝምልከት ስኽፍታታት እውን ኣመላኺቶላ ኣብ ማእኸላይ ምብራቕ ዝረአ ዘሎ ዘይምርግጋብ ኣብ ስዑድ ዓረብ ጥራሕ ልዕሊ 750,000 ኢትዮጵያውያን ሓዊሶም ኣብ ወጻኢ ዝነብሩ ኢትዮጵያውያን ኣብ ስራሕ ጸቕጢ ክፈጥር ይኽእል ኢሎም እቲ ጸብጻብ ወሲኹ ኣብ ሃገራት ኣፍሪካ ጾራ ኣገልግሎት ዓዳ ኣብ 2017 ካብ ዝነበረ 9 ሚእታዊ ናብ 2025 ናብ 18 ሚእታዊ ከም ዝዓበየን እዚ ድማ መንግስታትን ሓደሽቲ ቅልውላዋት ምላሽ ናይ መሃብ ዓቕሞም ድርት ምዃኑን ገሊጾላ ኣብ መንጎ ዋሽንግተንን ቴህራንን ንኽልተ ሶምን ዝጸንሕ ተኽስዶም ምባል እኳ እንተተገበረ ዓለማዊ ዕዳጋ ነዳዲ ገና ዘይምርግጋእ ይረኣየሎ ባንኪ ዓለም ውሳኽ ዋጋታት ሸቐጣት ምጥንኻር ዕዳ መንግስቲ ዘይምርግጋእ ናይ ግዳም ወሓዚ ቁጠባዊ ምሕባይ ኢትዮጵያ ከቢድ ጸቕጢ ከስዕብ ከም ዝኽእል ኣጠንቂቖም
الله كما قبر ملسي منيستر فاينانس إثيوبيا ورحة طري 2018 عام تمرت إثيوبيا قصالي ناي فاينانسن تكنيكاون حاجزات بانكتات عالم حتيتا مهلا أفليت نيريم اتزاتا بمونغو منيستر فاينانس أحمد شدين أكايدي دايركتور نايت بانكن بعصر شمنت ترخل 2018 عام تمرت يتخايدم بتوسخ بمونغو إثيوبيان بانك عالمن بروجكت دحننت أفراينت كتمان سراح مفتارن مدقاف بشد شطري 2018 عام تمرت زداقف زي تحوت أتوت زلوم نبرت ختماتات منسياتن دكانسيون متقام زعلم بزيتا مكيادو تقليتشوم أب كتما مغلا حويسو أب عصرت عبيت ختماتات إثيوبيا تقاوم سلف تتوعم أزي تقاوم سلفي بوغن ود بإيها باس تتوع خوينا بملا هاجرت تقاوم سلفي كم زكايد ملاخيتو لام تقاوم سلفي إيها أب ملا هاجر عبد ركب عصرت ختماتات سلماو سلفي ككايد تتوع لام أب تحتي تلال تمرت حدنت إثيوبيا بزكايد نايلو معامت مرتا كاب زودادر تقاومتي بوليتيكا ودبات حد زخنم سلفي إيها نت تقاومتات ككايد زتوع مجلتي أبزهاب ومبري مسرح نتي كيكايد استوتنا مرصاون اب حتتي ولام إيهابان 30 مازيا اب ملا هاجر اب دركب 10 ختماتات سلماو سلف كيكايد تصوع خوينو علاما نايتوم سلفتات ጨፍጨፋን ንጽሃት ሰባት ደው ይበል ንጽሃት ዜጋታት ዝዘርግ ልዕል ዋጋ ምናውሮ ደው ይበል ከመሆን ኣብ ላዕሊ ንጽሃት ዜጋታት ዝፍጸም መንነት መሰረት ዝገብረ ማሰርቲ ምግፋዕን ቅትለትን ደው ንምባል እዩ ኢላላም እተወደብ ኣብ መግለጺኡ ምምዝባል ብልሹና ኣድልዎን ምግላል ዜጋታት كوجد عبد سلفي كم زحتة أفليتيم أب مسرح مرتان حدنت إثيوبيا حبيرو سرح زلو سلفي إهابا أبتي عربي 3 مازيا 2010 شمنتن عام تمرت عبدي سبا مغلة بحردار غندر حواسام أسوس عدما أمبود ريدوان حرر نستوع سلماو سلفي زيغاتات كساتف تسوي علام أب كلنا 10 ختماتات سلفي بحق مسرت سلفي كايد لنن منغسي قديتاتاتو كفتمن حتتلنا بمفال دروت مالنا ببورد مرت إثيوبيا حتى كم زغربو حبير الله كمتي ناي دغف سلفي زفكر ناي تقام سلفون كفكدلو زبريتو زغلص حدا امرار حتودب زهزبي نت بدوتا تقامو كسمعن اتمرصا بفتحاون ديمقراطياو نغباب كيكاد بزبل علامات تصوع سلماو سلفي مخانن غليصم كوينات ممزبال مقتالن معسرت نصحات سباتن ملكታት إثيوبيا زخونلو مرصا ترغم يولن زبلت ودب ابت مغلص ابزحبو مبرهي اب بزحات بوتاتا تግራይ محران اوروميان مرصان مكياد زخل قدم خونت كم زلام اب كم زبل خونتات مرصا مكياد حدغኛ صعبين كم زلو تقيسوم ات مرصا ديمقراطياو كون كم زدلي نزي دما مس كالوتو دبات بمغواሃድ يسرح كم زلو تقيسو ات مغلصي كم محلالفو زدلي ملخت دما ازيلوم اب صغام بوتاتاتون بزحات حجيات بمقراب سفيح مدلوات غيرنا مسرتنا دلدل مخانر اناينا زبلت ودب ات مرصا چبوت كون نمبر نحاسد كون كم زيدليو ابريهم نزي دما ناصنت ميديا مفتاح اسرات بوليتيكا كمون كنتات ጸጥታ መምሓሽ ንምዝራብ ተወፋይነት ዘለዎ ድልውነት ኣድላዩ ኣብቲ መረፃ ዓለም ለኻን ተዓዘብቲ ክሉ ፀዊዑ ከም ዘለውን ጠቂሶም ኣብቲ ጉንበት 2018 ዓም ትምረት ክካየድ ተወጢኑ ዘሎ ሸውዓይ ሓፈሻዊ መረፃ 10919 ንፖለቲካ ሰልፍታት ዝውክሉን ብውልቆም ዝወዳደሩን ሕፅያት ቀሪቦም ኣሎም ብልጽግና 2950 ሕፅያት ብምቕራብ ኣብ ቅድሚት ክስራዕ እንከሎ ዜማ ከዓ 1256 ሕፅያት ተመዝጊቡሎም እቲ ኻሊእ ተቃዋሚ ሰልፊ አብን አብዚ ናይሎም ዓመት መረፃ 70 ሕፅያት ተቅሪብሎ ካብዚኦም እቶም 16 ቤት ምኽሪ ወከልቲ ህዝቢ ዝወዳደርዮም ክኾኖም ሃገራዊ ቦርድ መረፃ ኢትዮጵያ ከም ዘመላኽቶ ብሓፈሻ ኣብቲ ጉንበት ዝካየድ ንሓፈሻዊ ቤት ምኽሪ ወከልቲ ህዝብን ቤት ምኽሪ ክልላትን ቀሪቡ ዘሎ በዝሒ መናብር 3463 እዮም ገዛ ሰልፊ ብልጽግና 547 ወናብር ኣብ ዘሎ ቤት ምኽሪ ወከልቲ ህዝቢ 496 ሕፅያት ጥራይ መዝጊቡ ዘሎ በዚ መሰረት እቲ ገዛ ሰልፊ ብልጽግና ብስተረፈ 81 ወናብር ቤት ምኽሪ ወከልቲ ህዝቢ ከም ዘይወዳደር ዘርኢ ኮይነላ أمريكان إيران تلازمتن ناب باكستان كل خاين تبايلهم إسلام باند أب مونغو أمريكان إيران ذكر ذات ختان قدام بس أمريكا زنبرو ترين مقناس حد إيران أو ناب باكستان كم ذاتو أمباسادر إيران أب باكستان راز أمري مقادم يجلس مع خنزين الجزيرة حجاتو أب زوجة حبريتا بوغن إيران وهاب غال بايتو محمد باغهيرن وتا قدات منستر عباس عراق جنابتو دردر كساتف مخانة محبرام لو إيران قدام سنبت مثل مكتل بريزيدانت أمريكا
ጄዲ ቫንስ ስቲቭ ዊትኮቭን ጃረድ ኩሽነርን ክራኸብ ትጽቢት ይግበር እቲ ዝርርብ ኣብ 10 ነጥብታት ዝሓዘ እማመ ሰላም ኢራን ዘትኮረ ክኸውን ትጽቢት ይግበረሎም እንተኾነ ገለ ተንተንቲ እቲ ዘታ ብምንታይ ዛዕባ ከም ዝኾነ ግን ዛጊድ ንጹር ኣይኮነን ይብሎም ነቲ ድርድር ቀዳማይ ሚኒስትር ፓኪስታን ሻህባዝ ሻሪፍ ዝመርሖ ኮይኑ ቅድሚ ግና ብተናጸል ምስ ክልቲኦም ልኡኻት ክራኸብ ምዃኑ ጸብጻብ አልጀዚራ ኣመላኺቶም ብኻልእ ዜና ወጻኢ ሩስያ ንዩክሬንን ንበዓል ፋሲካ ኦርቶዶክስ ተኽሲ ደው ንምባል ተስማዕምያን ሩስያ ንዩክሬንን ንበዓል ፋሲካ ኦርቶዶክስ ተዋህዶ ዝጸንሕ ግዛዊ ተኽሲ ደው ናይ ምባል ስምምዕ ገይረን ኣለዋ ቭላድሚር ፑቲን ሰራዊት ሩስያ ኣብዚ መወዳእታ ሰሙን ኣብ ኩሉ ኣንፈታት ተኽሲ ደው ከብል ከም ዝኣዘዘ ገሊፆም እዚ ካብ ሞስኮ ዝወፀ ኣዋጅ ቭላድሚር ዘለንስኪ ብተደጋጋሚ ከቕርበ ዝጸንሐ ግን ድማ ኩሉ ብክረምሊን ተነፂጉ ንዝጸንሐ ጻውዒታት ስዒቡ ዝመጽእ ዘሎ እዮም ሕዚ ፑቲን ካብ ቀዳም 11 ሚያዝያ 2026 ክሳዕ ሰንበት ፋሲካ ዝጸንሕ ስምምዕ ዓዊጀሎ ወሲኹ ድማ ዩክሬን ነዚ ናይ ሩስያ ኣብነት ክትስዕብ ከም ዝጽበ ገሊፆም ሰራዊቱ ግን ንዝኾነ ምትኹታኽ ወይ ጻሓታረ ስጉምታት ንምክልኻል ድልዋት ክኾነ ኣዚዞላ እቲ ሩስያ ዝተጠቐመትሉ ቃናን ንተበግሶ ንምምንዛዕ ዝገበረቶ ፈተነ ንዩክሬናውያን ክቆጥዖም ጀሚሩላ ይኹን እምበር ዘለንስኪ ነዊሕ ከይጸንሐ ሃገሩ ተመሳሳሊ ስጉምቲ ንምውሳድ ድልውቲ ምዃና ብየክስ ገሊፆላ ሰባት ካብ ስጋት ናጻ ዝኾነ ፋሲካን ናብ ሰላም ዝወስድ ናይ ሓቂ ምንቅስቓስን የድልዮም እዩ ክብል ጽሒፎም ሩስያ ድሕሪ ፋሲካ እውን ናብ መጥቃዕቲ ናይ ዘይምምላስ ዕድል ኣለዋ እውን ኢሎም ኣብ መጀመርታ ዝሰሙን ዘለንስኪ ንበዓላት ዝኸውን ናይ ተኽሲ ደው ምባል ሓሳብ ከም ቀዳማይ ስጉምቲ ናብ ሞስኮ ንኸመሓላልፉ ንኣሜሪካ ሓቲቱ ከም ዝነበረ ገሊጹ ነይሩ እዮም ካብ ግዜ ኩናት ዝርከብ ዝኾነ ይኹን ናይ ዕረፍቲ ግዜ ቦቶም ኣብ ምብራቕ ዩክሬን ዝርከቡ ብመጥቃዕቲ ድሮናት ዕረፍቲ ዘይጸንሖም ወተሃደራት ጽቡቕ ተቐባልነት ክረክብ እዩ እዚ ስምምዕ ኣብ መላእቲ ሃገር ሰባት ንኽዝናነዩ ዕድል ክህብ እዩ ኣብቲ ሃገር ደወል መጠንቀቕቲ ኣየር ምስማዕ ኣካል ዕለታዊ ህይወቶም እዩ ሚሳይላትን ድሮናትን ሩስያ እስላማውያን ሰባት ምቕታልን ምቑሳልን ይቕጽለሎም ኣብ ዝቐረባዋን ኣብ ደቡብ ምብራቕ ኒኮፖል ሓንቲ ድሮን ኣውቶቡስ ዕላማ ምስ ገበረት ሓያሉ ሰባት ተቐቲሎም እዮም ኣብ ዚቱሜር ካብ ኪቭ ቦገን ምዕራብ ሓንቲ ሰበይቲ ኣብ ጥቓ ገዛ ሚሳኤል ምስ ወደቐ ከም ዝተቐተለ ተገሊጹ እቲ ናይ መወዳእታ ሰሙን ስምምዕ ተኽሲ ደው ምባል ምስ ተኣወጀ ነዊሕ ከይጸንሐ ኣብ ኪቭ ናይ መጠንቀቕታ ድምፂ ዳግማይ ተሰሚዑሎም ዩክሬን እውን ቦገና ብልዕሊ ሩስያ ብፍላይ ናብ መኽዘናት ነዳዲ ዘቐንዐ ጽዑቕ መጥቃዕቲ ድሮናት ኣካይዳ ሩስያ ድማ መንበር ኣባይቲ ተወቂዖም ክትብል ገሊጻላ እዚ ስምምዕ ቀዳም ኣብ ግብሪ እንተወዓለ እውን ዩክሬናውያን ዝቕኒ ምዃኑ ይጠራጠሩ እዮም ኣሜሪካ ኣብቲ ዘተ ከም ሸምጋሊት ኮይና ነጥፍ እኳ እንተነበረት ፕሬዚዳንት ትራምፕ ትኹረቱን ኣብ ማእኸላይ ምብራቕ ካብ ዝቕይር እንዳሓር ግን እቲ መስርሕ ደስ ኪሉ ይርከብ ፍትዋትን ክብራትን ቤተሰብ በኩል ሚድያ ንሰዓት ዝሓዝናዮ ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም ንሰናይ ምክትታልኩም ብኽብሪ ብምስጋን ናብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድለዋትና ላይክ ሸር ንሚድያና ሳብስክራይብ ብምግባር ቤተሰብ በኩል ሚድያ ኹኑም